ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ሰላም ሰላም ተኸታተልቲ ሳዋ ሽኮር ኢንተርቴይንመንት፣ ከመይ ኣለኹም? ከመይ ቀኒኹም? ርሑስ ቅንያት መዓልቲ ናጽነት እናበልኩ፣ ሎሚ ፍሉይ ነገር እየ ሒዘልኩም መጺአ ዘለኹ ምስዚ ቅንያት ናጽነትና። ፍሉይ መበልየይ ከኣ ምስ ክተት ብርሃነ ሓጎስ ቅድሚ ሕጂ ክልተ ክፋል ኣብ ጀርዲኑ ኬድና ዝገበርናዮ ክፋላት ኣራንሽታትን ካልእ ካልእን ርኢኹም ኢኹም። ሓድሽ ነገር ኣይኮነን። ሎሚ መዓልቲ ናጽነት ከ ምስ መን እንተዕለልና ሓይሽ ኢልና ሓሲብና ምስ ክተት ብርሃነ ሓጎስ ክንገብሮ ስለ ዝወሰንና፣ ሎሚ ብምኽንያት መዓልቲ ወይ ቅንያት ናጽነትና ምስ ክተት እዩ ዝሰፍሐ ዕላልና እሞኒ ናብቲ ዕላል ክንቅጽል ክልቴና ኢና ከነዕልሎ መዲብና ዘለና። ዋላ ኤፍሬም መኮንን ይካወር ምሳይ ዘሎ። ኣብቲ ዕላል ክንቅጽል። ሕራይ ክቡራት ተኸታተልትና፣ ተኸታተልቲ ሳዋ ሽኮር ኢንተርቴይንመንት፣ እዚ እዋን እዚ ከምዚ ኣቐዲሙ ክገልጾ ዝጸንሐ እዋን ቅንያት ናጽነት እዩ። ኣብ ቅንያት ናጽነት ከኣ ገለ ታሪኻውያን ሰባት ኣብ ምፍታሽ ኢና ቀኒና። ኩሉ ህዝቢ ኤርትራ ታሪኽ ኣለዎ፣ ታሪኽ ዘይብሉ ኤርትራዊ የለን። ግን ብፍሉይ እስከ ሎሚ ነቕርብ። ብፍሉይ ከኣ ምስ ክተት ብርሃነ ሓጎስ፣ ብፍሉይ ኣብ ክተት እየ ክኣቱ። ክተት ብርሃነ ሓጎስ፣ ዕድሜና ኣኽቢርካ ኣብዚ ብምጻእካ ቅድም ብልቢ እየ ዘመስግነካ። ኣስዕብ ኣቢልካ ክተት ሽምካ እያ። ሓቀይ? ሳጓ ኣይኮነትን። ካልእ ኣይኮነትን። ክተት ኣበየናይ እዋን እያ ወጽያ? ስለምንታይ? በዚኣ እንተ ትጅምረለይ እሞ ናብቲ ካልእ ሕቶና ክንኣቱ። ሕራይ እምበኣር፣ ክቡራት ተኸታተልትና፣ ኣቐዲምና እቲ መዋጽኦ ናይ ስመይ ኣብተን ቀዳሞት ክፋላት ጠቒስናዮ ኔርና። ሕጂ ግን ንኤፍሬም ምእንታን መረዳእታ ክኸውን፣ ንሳሕል ክኸይድ ከለኹ፣ ኣቦይ ሒዝኒ ክኸይድ ከሎ ምስ ኣሕዋተይ፣ ደጊም እቲ ሒዝካዮ ዝነበርካ ስም ኣይከውንን እዩ፣ ዘበን እዩ ነይሩ ሽመይ። ሕጂ ንሰውራ ንናጽነት ስለ ዝኾነ ክተት ዝብል ስም ሒዝካዮ ክትከይድ ኣለካ ስለ ዝበለኒ፣ ኣብ 83 ክተት ዝብል ሒዘ እየ ክሳብ ሕጂ ዘለኹ። ጽቡቕ። እቲ ክተት ዝብል ቃል ሕጂ ዘይኮነ ካብ ቀደም ኤርትራዊ ክተት ዝብል ዘመን ንዝብል ሽም ከኣ ኔርካ። ሕጂ እውን ክተት ንዘመናት ንሃገርካ እየ ዝብለካ ኣነ። ሕራይ ክተት፣ ሕጂ መጺናዮ ዘለና ምኽንያት ብዛዕባ ቅንያት መዓልቲ ናጽነት እዩ። መዓልቲ ናጽነትና ነዊሕ ዓመታት ኣቑጺርና ኣለና። ኣብዚ እዋን እዚ ናጽነት፣ ናጽነት ክንብል እንከለና እስኻ ኣብ 83 ብንእሽትኻ ኢኻ ንሜዳ ከይድካ። ምስ ስድራኻ ድማ ማይ ሳሕል ቀሚስካ፣ እምባታት ሳሕል እንዳረኣኻ፣ ዳናጉ ጀጋኑ እናስተባሃልካ ኢኻ ዓቢኻ። ስለዚ ትርጉም ናጽነት ንዓኻ እንታይ እዩ? ኤፊ፣ ጽቡቕ ሕቶ እንድዩ። ትርጉም ናጽነት እስከ ብሓንቲ ምስላ ክጅምሮሲ፣ ክርምቱ ዘይሓመመሲ ክርምቱ ከም ዘለዎ ይዝክሮን እዩ። ምስ ሓመመ እዩ ሰብ ዘስተብህለላ ክርምቱ ከም ዝነበረቶ። ክሕይኸላ ክቕርጥመላ ከሎ ኣይትርድኦን እያ። ናጽነት ከኣ ንዝተበደለ ህዝቢ፣ ንዝተገፍዐ ህዝቢ፣ ንዝሰንከለ፣ ንዝዘኽተመ፣ ንዝደመየ ስለ ዝፈልጦ፣ ናጽነት ንዓይ ህይወተይ እዩ። ንኔዋይ ቅድሚ ናጽነት ታሪኽ ስለ ዝፈልጥ ኣብ ህዝቢ ኤርትራ ዝወረደ ናጽነት ንዓይ ምንባረይ እዩ፣ ምንባረይ እዩ። ናይ ምንባር ህይወተይ እዩ፣ ትንፋሰይ እዩ። ብኡ እየ ዝገልጾ። ኣብ ቀጻሊ ከኣ እንዳስፋሕናዮ ንኸይድ። ብጣዕሚ ጽቡቕ። ናጽነት ንምምጻእ፣ ናጽነት ኤርትራ ንምምጻእ ተሳታፍነት ናይ ትሽዓተ ብሄራት እዩ ነይሩ። ናይ ትሽዓተ ሕብረ ብሄራት፣ ጾታ ብዘይፈሊ ናይ ጓልን ወድን። እዚ ኸ ብኸመይ ትገልጾ? እዚ ትሽዓተ ብሄራትናን ተሳታፍነትናን። ጽቡቕ። ሰውራ ኤርትራ ክጅምር ከሎ ከምቲ ኩላትና ዘንበብናዮ፣ ብ61 ዓመተ ምህረት ብጉጅለ ሓምድ እድሪስ ዓዋተ እዩ ጀሚሩ። ክጅምሩ ከለዉ ኣቦ ጥያራ ዋላ 14 ነርና ይበል፣ ጋፍል ትሽዓተ ነርና ይበል፣ ብጉጅለ ናይ ተወለድቲ ናራን ትግረን እዩ ተበጊሱ ኣብ ዞባ ጋሽ ባርካ። በዚ ድሕሪ ግዜ ምቕጻል ኣብ ጉጅለታት እንዳተመቕለ መጺኡ፣ ኣብ ቀዳማይ ወገን፣ ካልኣይ ወገን ንብሎ፣ ካልኣይ ክፍሊ፣ ሳልሳይ ወገን ንብሎ፣ ዑበል ንብሎ፣ ተጋድሎ ሓርነት ኤርትራ ንብሎ፣ ቅያዳ ኣልዓማ ንብሎ፣ ብኸምዚ ዓይነት ነገራት ጨናፍር እናወለደ መጺኡ። ኩላተን እዘን ንብለን ዘለና፣ ንኹለን ብሄራት፣ ንኹለን ጾታ፣ ንኹለን ሃይማኖት ጠርኒፈን ክንብለን ኣይንኽእልን ኢና። ኣብ ደሓር ዝመጸ ጥርናፈን ደረጃ ንቕሓትን፣ እዚ ዝበልክዎ ደሓር ናብ ህዝባዊ ሓይልታት እዩ ጸርዩ። ድሕሪ ቀዳማይ ወገን፣ ካልኣይ ወገን ወይ ቀዳማይ ክፍሊ፣ ካልኣይ ክፍሊ ዑበል ምጥርናፈን ህዝቢ ዝወከሎ ሓይልታት ወኒንና እዮም ኢሎም። ህዝባዊ ግንባር ኣይበሉን፣ ህዝባዊ ሰልፊ ኣይበሉን፣ ንሕና መንግስቲ ኢና ኣይበሉን። ደረጃኦም ሓልዮም ኣብዚ ህዝባዊ ሓይልታት በጺሖም ነይሮም ህዝባዊ ግንባር። ድሕሪ እዚ ንብሄራቶም እናሰለፉ፣ ንህዝቦም እናንቅሑ፣ ስፍሓት ሃገራዊ ተቓላሲ ምስ ኣሕበሩ ህዝባዊ ግንባር ኢሎም ኣብ ህዝባዊ ግንባር ምንቅስቓስ ሰውራ እናገበሩ ከለዉ ናጽነት ኣርኪቡ። ኣብቲ ሕቶ ክንምለስ፣ ነዚ ህዝባዊ ግንባር፣ ብዛዕባ ናጽነትን ሰውራ ኤርትራን ህዝቢ ኤርትራን ክሓስብ ከለኹ፣ እቶም ተወለድቲ ናይ ሓንቲ ዞባ ዘበገስዎ ምንቅስቓስ ናጽነት፣ እሶም ንናጽነት ኣትዮም እንተዝኾኑ ነይሩ፣ እንተዝምሰለሎም፣ ኣብ 10 ዓመት፣ ኣብ 5 ዓመት ናጽነት ኤርትራ እንተ ደኣ ክውንኑ ኮይኖም፣ መንግስቲ ክውንኑ ኣለዎም፣ ኣስመራ ክኣትዉ ኣለዎም፣ ወይ ካልእ ካፒታል ሲቲ ክውንኑ ኣለዎም፣ ካፒታል ሲቲ። በይኖም እንተዝኣትዉ ነይሮምሲ፣ መቐረት ናጽነት ከምዚ ሕጂ ዘለናዮ ምኾነ ዶ? ካልኦት ብሄራት ከ? ካልኦት ዜጋታት ከ? ካልኦት ጾታ ከ? ካልኦት ሃይማኖት ከ? በይኖም ናጽነት ተዝኣትዉ ነይሮም፣ እዚ ሕጂ ብሓባር ነስተንፍሶ ዘለና ናጽነት ምቐመስናዮ ዶ? ንሳቶም በይንና ተወለድቲ ከምዚ ኢና፣ ንሕና ኢና ናጽነት ኣምጺና እናበሉ ነቲ ካልእ ሕብረተሰብ ምጎነጹ፣ ወይ ከዓ እቲ ካልእ ሕብረተሰብ ከዓኒ ነብሰ ምትሓት ምገበረ፣ ተዋስኦ ስለ ዘይገበረ ኣብ ምምጻእ ናጽነት። ሕጂ እዚ ኣብ ኩሉ ከባቢና ንሪኦ ዘለና ምፍንጫልን ናይ ዓሌታት፣ ናይ ዞባ፣ ናይ ብሄራት፣ ናይ ጾታ መጋጠመና። ኣብዚ ደሓር ብልሒ ህዝባዊ ግንባር ኣነ ዘድንቆ ወይ ተዛሪበ ዘይውድኦ ወይ ዘይበጽሖ፣ ንሓደ ብሄር፣ ንሓደ ዓሌት፣ ንሓደ ዞባ እናሓብሓበ ኣይኮነን መጺኡ። ኣብ ህዝባዊ ግንባር እየ ዝዛረብ ዘለኹ። ንትሽዓተ ብሄር፣ ክልተ ጾታ፣ ክልተ ሃይማኖት ንዑናይ ብሓባር ንኺድ። ኣብቲ ቀዳማይ ክፋል ጠቒሰዮ ነይረ። ደሓር ኩላትና ናተይ ክንብላ፣ ሓደ እኳ ጎናጽን፣ ሓደ እኳ ዓብላልን፣ ሓደ እኳ ናተይ እያ ዝብላ ከይትኸውን እዛ ሃገር፣ ንኺድ ናብ ኩላትና ንኺድ፣ ንኺድ ኩላትና ንሰዋእ፣ ኩላትና ኸኣ ናተይ ንብላ። ከይደመኻላ፣ ከይተሰዋእካላ ናተይ ክትብል ኣይትኽእልን ኢኻ። ሕጂ ከኣኒ ሓደ ብሄር ንሓደ ብሄር፣ ሓደ ቋንቋ ንሓደ ቋንቋ፣ ወይ ሓንቲ ጾታ ንሓደ ጾታ፣ ሓደ ሃይማኖት ንሓደ ሃይማኖት፣ ኤርትራ ናተይ እያ ዝያዳኻ ክብሎ ኣይክእልን እዩ። እዚ መኣስ ተሰረተ እዩ? መኣስ ተነድቀ እዩ? ሕጂ ንዓናስ ወላምን ልዋምን ኩሉ ሓደ ዓይነት ጥርናፈ ገይርልና ዘሎ ኣብ ህዝባዊ ግንባር ዘምጽኦ እዩ። ድሕሪ ናጽነት የንብብ ነይሩ ማለት እዩ። ድሕሪ ናጽነት ናተይ እያ ክትብል እንተኾንካስ ንዓናይ ረሃጽ፣ ድመ፣ ተሰዋእ፣ ሰንክል ኢልዎ። እሱ ኸኣ ኣምጺና ንናጽነት ሓደ ናተይ ኣብ ልዕሊ ክስቶ ብጽሒት ኣለኒ፣ ዝያዳኻ ገይረ እየ ከም ዘይንብል ዝገበረና፣ እዚ ትሽዓተ ብሄር፣ ክልተ ጾታ፣ ክልተ ሃይማኖት ምስታፉ ንናጽነት እዩ። ሕጂ ናጽነት ክንገልጾ ከለና፣ ዓዳዊ ዕላል ኣይኮንኩን ክዝዕለኩም ዘለኹ፣ ሃይማኖታዊ ዕላል ኣይኮንኩን ዝዕለኩም ዘለኹ፣ ጾታዊ ዕላል ከ ኣይኮነን፣ ሃገራዊ ዕላል እዩ። ስለምንታይ ሃገራዊ እብል ኣለኹ? ንትሽዓተ ብሄር፣ ክልተ ጾታ፣ ክልተ ሃይማኖት ዘሳተፈ ጉዳይ ወይ ውራይ ስለ ዝኾነ፣ እዚ እቲ ዝዓበየ ውራይና፣ እቲ ዝሰፍሐ ውራይና፣ እዚ ኣይምልከተንን እዩ ወይ ኣይትንክፈንን እዩ ዝብል ሕብረተሰብ ዘይብልና፣ ብሓንቲ ልቢ ብሓንቲ መዓልቲ ንውዕለሉ እዩ። ናይ ብሓቂ ክተት ብርሃነ፣ ኣብ ሳሕል፣ ኣብቲ ብዓደይ ዓድኻ ዝተመራስሐ ቦታ ዘይኮነስ፣ ኣብቲ ብሃገረይ ሃገርካ ዝተመስርሐ ናይ ጅግንነት ቦታ ተፈጢሩ ዝዓበየ እዩ። ገና ልሳን ከውጽእ እንከሎ ኣብ 83 ብህጻኑ ንሜዳ ከይዱ ብዛዕባ ህዝባዊ ግንባርን ናጽነትን እንተዘይኮይኑ ካልእ ከይተበከለ ዝመጸ ጅግና ተጋዳላይ እዩ። ቀጺለ ክሓተካ እየ። ቅድሚ 61 ዓመተ ምህረት ዝነበረ ግዜ ክመልሰካ እየ። ኣብቲ ግዜ እቲ ቃልሲ ንኤርትራውያን ዝብል ውድባት ተመስሪቱ ነይሩ ዶ ኣይነበረን? ቅድሚ 61 ከመይ እዩ ነይሩ እቲ ኩነታት? ምናልባት ናብቲ ናይ ቀዳማይ ናብ ካልኣይ ክፋል ከይንምለስ ከይንኸውን ደኣ እምበር፣ ቅድሚ 61 መስከረም ጉጅለ ሓምድ እድሪስ ዓዋተ ዝጀመርዎ ምንቅስቓስ ኤርትራውያን ንናጽነት ነይሩ እዩ። ማሕበር ፍቕሪ ሃገር፣ ማሕበር ኣንድነት፣ ኣልራቢጣ ኣልእስላሚያ፣ ዕያዳ ኣልዓማ፣ ሓራካ፣ ኤርትራ ንኤርትራውያን ዝብል ምንቅስቓሳት ንናጽነት ዝወከለ ምንቅስቓስ ነይሩ እዩ። እዚአን ኣብ ክልተ እየን ዝምቀላ። እተን ገሊአን ብረታዊ ዕጥቂ ዝዓጠቓ እየን፣ ከም ቅያዳ ኣልዓማ ተጋድሎ ሓርነት ኤርትራ ወይ ደሓር ህዝባዊ ሓይልታት ዝኾነት ብረታዊ ዕጥቂ ዝዓጠቓ እየን። እተን ማሕበር ፍቕሪ ሃገር፣ ኣልራቢጣ ኣልእስላሚያ፣ ማሕበር ኣንድነት፣ ቦሮ ዲ ኢታሊ፣ ገለገለ ዝበሃላ ምንቅስቓሳት ከኣ ንናጽነት ኤርትራ ዝንቀሳቐሳ ዝነበራ እየን። ሕጂ ንሳተን ብዝተፈላለየ መገዲ እናደኸማ ክኸዳ ከለዋ፣ ብረታዊ ቃልሲ ብእአን ኣይከውንን እዩ። ብረታዊ ቃልሲ እቲ ናይ መወዳእታ ምርጫ እዩ ተባሂሉ ግን ብረት ዝዓጠቐ እናተጠርነፈ እናተረዳድአ ዝኽብለካ ብዙሕ ኣኼባ፣ ብዙሕ ምፍሕፋሕ፣ ብዙሕ መቕተልቲ፣ ብዙሕ ጽላኣት ዘሕለፈ እዩ። ነንሕድሕድና ኣሕዋትና፣ ነንሕድሕድና ብጾትና፣ ነንሕድሕድና ኣቦታትና። ብዝኾነ ግን ጥርናፈ መጺኡ፣ ውህደት መጺኡ፣ ድሕሪ ብዙሕ ዜጋታት ምውሳድ፣ ድሕሪ ብሉጻት ምውሳድ፣ ኣብዚ ንሕና ህዝባዊ ሓይልታት ወይ ከዓ ድሓር ህዝባዊ ግንባር ምስ ደርጊ ዝገበሮ ቅልስ ብሉጻት ኲናት ሕድሕድ ንበሎ በቲ ህዝቢ ዝርድኦ ኣሕዋት ምስ ኣሕዋት ባእሲ ዝሓለፈ ህይወት ይበዝሕ፣ ዝተሰውአ ብሉጽነት ይበዝሕ። ብሉጻት ካብቲ ንደርጊ ንምዕላው ዝተሰውኡ ብሉጻት ተጋድሎ ሓርነት ኤርትራ፣ ብሉጻት ህዝባዊ ግንባር፣ ብሉጻት ቅያዳ ኣልዓማ ዝተሰውኡ ይበዝሑ። እቶም ብሉጻት ጀጋኑ እንተንነብር ኣብ ካልእ ግዜ ክነዕልሉ ንነብር፣ እንተንነብር ብሓንሳብ፣ እንተንህሉ ብሓንሳብ፣ ብሓንሳብ ተንገጥም ኔርና፣ ብሓንሳብ ተንኸይድ ኔርና፣ ካልእ ኣርእስቲ እዩ። ኣልሙሂም ግን እተን ብረታዊ ዕጥቂ ዘይሓዛ ገሊአን ንስደተን ከይደን፣ ገሊኦም ከኣኒ ናብ ዝበልክዎ መሪሕነት እናተሰለፉ መጺኦም። ህዝባዊ ግንባር ምስ ጸረየ፣ ምናልባት ህዝባዊ ግንባር ሰባት ብኲናተ ኲናት ብካላሽን ብምትኳስ ብድፋዕ ምስጋርን ዶ ይፈልጥዎ ኾኑ? ህዝባዊ ግንባር ካልእ ኣይፈልጥን ድዩ? ክሳብ 91 ዓመተ ምህረት ካልእ ኣየንበበን ማለት ድዩ? ከምኡ ዲኻ ትሓስብ? እዚ ሕጂ ንነብረሉ ዘለና ወይ ዓለም ትነብረሉ ዘላ ኣብዚ ሕጂ ዘለናዮ ወቕቲ ኣብቲ ኔዋይ ንመጾ ንኸውን። ከመይ ኣሎ ሕጂ ኩነታት ዓለም ኣብቲ ኔዋይ ንመጾ ንኸውን። ህዝባዊ ግንባር ነየናይ ኣንቢቡ ብሰማንያታት ኣብ ሰብዓታት ሕጂ ከመይ ዝተረጋግአ ህይወት፣ ዝተረጋግአ መንግስቲ፣ ዝተረጋግአ ህዝቢ ይመርሕ ኣሎ ኣብቲ ደሓር ክንሪኦ ንኸውን ኢና። ስለዚ እቲ ቃልሲ ህዝቢ ኤርትራ ኣብ ምጅማር ቅድሚ 61 ነይረን እየን። ደሓር ግን እናተጸመቑና ከም ግለት እናተጸመቑና ናብ ብረታዊ ቃልሲ እቲ ናይ መወዳእታ ምርጫ እዩ። እቲ ህዝቢ ምርጭኡ ኮይኑ ናብኡ እንዳተሰለፈ እተን ብረት ዝዓጠቓ እውን ከም ዝበልኩኻ ዘይመረዳድኢ ስነ ሓሳብ ኣይዲዮሎጂ፣ ኣይዲዮሎጂ መራሒ ናይ ዓለም። ሓፂን ንክትለውዮ እምኒ ንክትፀርቦ ቀረባ እዩ። ኣይዲዮሎጂ ዝሓዘ ደረጃ ንቕሓቱ ዝሓዘ ህዝቢ ሰራዊት ሒዝካ ክትከይድ ግን ንዕኡ ከተእምን ከቢድ እዩ። ሕጂ ኣብቲ ትሽዓተ ብሄር ዝበልናዮ ዓንተቦ ነዚ ትሽዓተ ብሄር ጎስጒስካ ኣረዲእካ ጸሪብካ ኣብ ደረጃ ንቕሓት ናይ ሓንቲ ሃገር ክተምጽኦ እቲ ዝበልኩኻ ህዝባዊ ግንባር ብረት ጥራይ ኣይኮነን ዝፈልጥ። ድፋዕ ባምባለ ምስባር በረጂ ኣርቢጂ ካላሽን ገለ ጥራይ ኣይኮነን ዝፈልጥ። ደረጃ ህዝባዊ ንቕሓት ናይዘን ዝበልኩኻ ህዝቢ ደረጅኡ ንኽነቅሕ ዝገበሮ ኣበርክቶ እውን ኣነ ሰባት ነቲ ዝገበሮ ናይ ኲናት ጅግንነት ይገልጹ ይኾኑ። ኣነ ግን ነቲ ንህዝቢ ከንቅሕ ዝኸዶ ጉዕዞ ዝያዳ ሰርቲፊኬት ምሃብክዎ ንህዝባዊ ግንባር። ፈላልየን። ህዝባዊ ግንባር ኦኬ ኣንቂሑ ወዲቡ ኣዕጢቑ እንድዩ። ህዝባዊ ግንባር ኣንቂሑ ወዲቡ ኣዕጢቑ። መብረድ ናይ ህዝባዊ ግንባር ግን ኣብዘን ሰለስተ ኣይተወደአን። ሰብ ነዘን ሰለስተ መብረድ ጥራይ ዝፈልጥ። ኣንቂሕዎ መብረድ ገይሩ ሲ ወዲብዎ ሲ የዕጢቕዎ። መብረድ ግን ናይ ህዝባዊ ግንባር ኣይወደአን። ናይ ህዝባዊ ግንባር መብረድ ሽዱሽተ ሸውዓተ እዩ ዝበጽሕ። እዘን ሰለስተ መብረድ እንተሓሊፉ ሓደ ሰብ ድሕሪኡ ኣብቲ ዓጢቑሉ ዘሎ ቦታ ደረጃ ንቕሓቱ ንኸዕቢ እቲ ዘዕበየ ነቲ ዘየዕበየ፣ እቲ ዘዕበየ ነቲ ዘየዕበየ፣ እቲ ዘይዓበየ ከኣኒ መሃይምነት ንኸጥፍእ ራብዐይቲ መብረድ እዩ ዝረክብ። ኣብ ርእስኡ ብጻይነት፣ ኣብ ርእስኡ ተወፋይነት። ስምዑ ዶ፣ ኣዲኡ ወይ መምህሩ ዶ ትኸውን ንሓደ ተጋዳላይ ነታ ኣብኡ ትጽበየካ መድፍዕ፣ ጥይት ሽጉጥ ትኹን ጥይት መድፍዕ ንዓቃ። ነምሓራይ ንዓኩ ከምዚ ዓይነት ኣለካ ኢላ ኣዲኡ ወይ መምህሩ መኺሩ ኣይሰደዶን ሓደ ተጋዳላይ። ካበይ ደኣ ኣምጺዋ እዛ መብረድ እዚኣ? እታ ደሓር ዝገበራ ኣክሽን ደኣ ካበይ ኣምጺዋ? ካብትኡ ዝጸንሖ መብረድ እዩ። እናጸነትካ፣ ህይወትካ ኣሕሊፍካ፣ ንብጾትካ ህይወትካ ኣሕሊፍካ፣ ንህዝብኻ፣ ንሓፋሽካ ህይወትካ ኣሕሊፍካ ክትከይድ ከም ዘለካ እታ መብረድ ኣብኡ ዝጸንሐቶ እዩ ሰሪሕዋ። ስለዚ መብረድ ህዝባዊ ግንባር ክሳብ ብህይወት ዘለኻ ኣብ መንግስቲ፣ ክሳብ ኣብታ ሃገር ዘለኻ ኣይትውዳእን እያ። እዚ ንሜዳ ዝወፀ ኩሉ ካብ ዩኒቨርሲቲ፣ ካብ ኮሌጅ፣ ካብ ሃይ ስኩል፣ ካብ ጁኒየር ኣይኮነን። ዝበዝሐ ሚእታዊት ካብ ሃገረሰብ ዝወፀ እዩ። ብቁፅሪ ውሑድ ክብለካ ክእል፣ እቲ ሃገርን ሃገራውነትን ካርታን ህዝብን ብሄራትን ዝፈልጥ ውሑድ እዩ። ደሓር እዩ ኣብኡ ሃገሩ እንታይ ትመስል፣ ብሄራታ እንታይ ትመስል፣ ቅርፂ መሬታ እንታይ ትመስል እንዳንበበ መፂኡ። እንዳፅንዐ ዝመፀ ኣብኡ ምስ ከደ እዩ። ነቲ ደረጃ ንቕሓቱ ኣብኡ ዝመልኣሉ በዝሕ። እዚ ካብ ሃገረሰብ ዝመፀ በትሪ ሒዙ ከይዱ። ዋ፣ ጸልማት እዩ፣ ለይቲ ሩባ ክሰግር ኣለዎ፣ በትሪ ሒዙ ነፀላ ከይዱ እዩ። ድሕሪ ምንቃሕን ምውዳብን ምዕጣቕን ብረት ሒዙ። ካብ በትሪ ናበይ ተሰጋጊሩ? ናብ ብረት። ካብ በትሪ ናብ ብረት። ከም ዝበልኩኻ ደረጃ ንቕሓቱ እናዓበየ፣ መሃይምነት እናጥፍአ፣ ኣብነታዊ ሰብ ኣይተሰወአን ኣይተወግአን፣ ኣብነታዊ ሰብ እናኾነ እናኾነ ካብ መስዋእቲ ምስ ተረፈ ፊሮ ክሕዝ ጀሚሩ። በትሪ ሒዞ ከይዱ፣ ብረት ሒዙ ወናም ናይ ብረት ተቓላሳይ ኮይኑ፣ ድሕሪኡ ኸዓ ኣይተሰወአን፣ ንብጾቱ ኣብነት ኮይኑ ከመሓድርን ጸብጻቡ ክሕዝን ሓላፊ ክኸውንን በቒዑ። መብረድ ህዝባዊ ግንባር ኣይውዳእን እዩ። ስቲል እዩ። እንተ ደኣ ፒስካላ ትድይብ ኣለኻ ኾንካ፣ የእኪልካ ኢኻ እሞ፣ በጺሕካ ኢኻ እሞ፣ በሲልካ ኢኻ እሞ ዝብል ደረጃ የብሉን። እዚ እቲ ዝበልናዮ። ዕላሉ ከምዚ ትርእዮ እዩ፣ ናይ ክተት ቅድሚ ቁሩብ መዓልታት ተራኺብና ነይርና። ናይዚ ፋሲካ ደኣ ገለ ደይንገብር ገለ ወላ ኢለዮ ነይረ። ተዘኪርዋ፣ ኖ፣ ሳዋ፣ ከምዚ ደሓን ዓቢ በዓላት ገለ እንተሎ ርኸበኒ እምበር፣ ከምዚ ፋሲካ እያ ጽባሕ እሞ፣ ልደት እያ ጽባሕ እሞ ኣይትበለኒ። ኣነሲ ቁሩብ ኣተሓሳስባይ ናብቲ ክስታይ እየ ድሓስብ ኢልኒ ነይሩ እሞ፣ ካብ ቃልካ ክሰምዓ ደልየ ክተት። ናይ ፋሲካ ገለስ ኢለካ ነይረ። ሳዋ። ዘየንብብ ኣይኮንኩን፣ ዘይፈልጥ ኣይኮንኩን። ግን ኣነ ሃገራዊ ሕቶ፣ ሃገራዊ ጉዳያት ደኣ ከዕልል ጸላዊ ክኸውን፣ ነዞም ዝበልኩኻ ሕብረተሰብ ጸላዊ ኮይነ ክጓዓዝ ደኣ እየ ዝደሊ እምበር፣ ንናይ ሓደ ሃይማኖት በዓላት፣ ንናይ ሓደ ባህሊ ጉዳያት ኣየሳስን እየ ኣነ። እብለካ ከለኹ ብኻልእ መዓልቲ ናይ ዮሃንስ ወዲ ዞሞ፣ ናይ ማመት ጓል ኣቦይ ጸብኦ፣ ናይ ሙላህ ነስረዲን፣ ናይ ዮሃንስ ወዲ ዞሞ፣ ንጉሰ ወዲ እልፉ። ንጉሰ ወዲ እልፉ። ኢን ዲቴይል ክነግረካ ክእል እየ። እዚ ግን ዓዳዊ ዕላል እዩ። ዋ፣ ናይ ሓደ ዓዲ ናይ ሓደ ከባቢ ዕላል እኮ እዩ። ናይ ጾሮና፣ ናይ ገለ፣ ናይ ዕላል እዩ። ዋ፣ እዚ ግን ንሃገር ሙሉእ ዝውክል ኣይኮነን። ኣነ ንሃገር ሙሉእ ዝውክል እዚ ዕዮ ናይ ህዝቢ፣ ዕዮ ናይ ብሄራት፣ ዕዮ ናይ ጾታ፣ ዕዮ ንሕና ኢና ኤርትራውያን ዝብልዎ ደኣ ዝያዳ ከስፍሕ ኣለኒ፣ ምስ ህዝበይ ምስኡ ክውዕል ኣለኒ እምበር፣ ንሓንቲ ኣርእስቲ፣ ንሓንቲ ጎጆ፣ ንሓንቲ ጸባብ ነገር ሒዘ ክኸይድ ኣብ ሻላ ሰተና፣ ኣብ ካልእ ሚድያ ወይ መጽሓፍቲ ኣሎ ምሳይ፣ እቲ ክንዕለሉ ንኽእል ኢና። ግን ንሓንቲ ንእሽተይ ጉዳይ ኣጽቢበ ክኸይድ ብዙሕ ኣይደልን እየ። ክንድዚ ዝኣክል ኣርእስቲ ሒዝና ከለና፣ ክንድዚ ዝኣክል ህዝቢ እናመራሕና ከለና፣ እ? ቅብልቲ እያ። ናይ ብሓቂ ኣስፊሕካ ክትሓስብ ኣለካ እያ ትምህረና ንዓና። ኣብ ክንዲ ብጸቢብ ንእሽተይ ነገር ሒዝካ ምኻድ፣ ብሰፊሕ ክትሪኦ ይሓይሽ ኢኻ ትብለኒ ዘለኻ። ህዝባዊ ግንባር እንዲና ልዒልና ንዛረብ ዘለና። ህዝባዊ ግንባር ኣነ ኣይብለካን እየ ሓደ ተጋዳላይ ወይ ኣዕሊልካኒ ኔርካ፣ ታንኪ ንስኻ ኣቃጺልካያ ተልካዮስ ንምንታይ ኣቃጺልዋ ከሎሲ፣ እዎ ኣቃጺልዋ እዩ፣ ርኢኻያ ኢኻ ወይ እቲ ሓደ ርእይዎ እዩ። ከላእ ገለ ኢልካ ትሕለፍ። ንምንታይ እያ እታ ኣነ ዘየላ? ኣብ ዝኾነ ኣይንጥቀምን ኢና፣ ግን ንምንታይ እያ ኸ ክትህሉ ዘይትኽእል? ጉድ። እዚኣ ከም ኩዕሶ ጸወታ ኣይኮነትን። ጉዳይ ናጽነት ከም ሃላንድ ተንኪፍዋ ወይ መሲ ተመሲላትሉ ኣትያ ኣብቲ ቦርታ ገለ ኣይኮነን። እዚ ስኻ ንክትገብር ከምኣ ዘብጽሓካ ብዙሕ መድረኽ እዩ። ከምቲ ኣቐዲመ ዝበልኩኻ፣ ደረጃ ንቕሓትካ ኣብ ራብዓይ መብረድ በጺሕካ እንተ ደኣ ሃሊኻሲ፣ እቲ ሰለስተ መብረድ እዩ ንዓኻ ኣብዚ ንክትበጽሕ ኣኽኢልካ። ኣብ ራብዓይ መድረኽ እናሃለኻ ከለኻ ንዝገበርካዮ ዕዮ፣ ኣነ እየ ገይረዮ ኢልካ ክሳብ ክንድዚ ሓፍሓፍ ዘብል ኣለካ ድዩ? ዋ፣ ንዑናይ እንዶ ኣብቲ ድሓር መድረኽ ንመጾ ንኸውን። ኣነ እዚ ክለባት ገለገለ ሰባት ምሽ ቲፎዞታት ገለ ኣለዉ። ኣነ ቲፎዞ ስርሒት ፈንቅል እየ። ብዙሕ ስርሒታት ዘይፈልጥ ኣይኮንኩን። ሻድሻይ ወራር እፈልጦ እየ፣ ናደው እፈልጦ እየ፣ ኩሉ እፈልጦ እየ። ግን እቲ ኣብኡ ዝተገብረ መጽናዕትን ጅግንነትን ጥበብን ጥቁውናን ስርሒት ፈንቅል፣ እቲ ገዛይ ኣብቲ ድሓር ተርእይዎ ትኾኑ፣ ኣነ ኣድናቒ ስርሒት ፈንቅል እየ። ከምቲ ሰባት ዘድንቕዎ ክለባት፣ ካብ ቦርታ ጀሚራ ሸውዓተ ሸሞንተ እናተቐባበሉ ጽዒሮም ወዲቖም ተሲሮም ዘምጽዋ፣ ኣብታ መወዳእታ ዝተንከፋ ስፖርተኛ ዝያዳኦም ፈንጠዝያ ገብር፣ ዝያዳኦም ሰለብሬሽን ገብር። ሓቂ ዶ? እቲ ጻዕሪ ካበይ እዩ ጀሚሩ? ካብቲ ቦርታ ጀሚሩ እዩ እናተሳጎገ፣ እናኸደ፣ እናኸደ ከይዱ። ከመይ ጌርካ ንስኻ ኣብታ ጥቓ ቦርታ ጸኒሕካ ትንክፍ ምስ ኣበልካያ ስለ ዝኣተወት ዝያዳኦም ስም ትረክብ፣ ዝያዳኦም ፈንጠዝያ ትገብር? ሕጂ ህዝባዊ ግንባር ዋላ እኳ እዚ እንተገበርካ፣ ናብኡ ንክትገብር ዘብጽሓካ መድረኽ ወነንቱ ስለ ዘለዉ፣ ኣነ ንዓይ በይነይ ብብልሓት ናተይን ብጥበብ ናተይን ዘምጻእክዎ እየ ኣይትበል። ኣብቲ ታሪኻዊ ዝርዛረና ዘምጻእክዎ ዝሓለፈ ክፋል፣ ብዛዕባ ታሪኽ ህዝባዊ ግንባር፣ ብዛዕባ ገዘቱ ዝጠመይዎ፣ ዝተሰውእዎ፣ ዝተጓዓዝዎ ገለ ክዛረብሲ፣ ኣንነት ደኣ ይብል ከይህሉ ኢሉሲ ኣይዛረበካን። ኣይዛረብን። ኣነ ይብል ከይህሉ ኢሉ እኮ እዩ። ጠቒስና ዲና ኣብታ ዝሓለፈት ክፋል፣ ኣነ ኣብ ፒ በረኻ ዝረኣኹሞ ቀዳማይ ክፋል እንዳሃለኹሲ፣ ተኸታታሊ ናይ ጋዜጣ፣ ተኸታታሊ ናይ ሬድዮ ገለ እየ ነይረ። ዮናስ ኣብርሃም ጉፍረ ኣልፋ ናይ ሰውራዊ ደርፍታት ዘቕርበሉ ዝነበረ ግዜ ነይሩ። ሓደ ተጋዳላይ ካበየ ቦትኡ ኤርትራ ኮይኑ ይድውል እሞኒ፣ ሓንቲ ዜማ ወይ ሓንቲ ደርፊ ምስ ሰምዐ፣ "መርሓባ ዮናስ፣ እወ፣ መን ኢኻ? ክስተ፣ እሞ እንታይ ትብል ኣብዛ ደርፊ እዚኣ?" ገለ ምስ ተባህለሲ፣ "ዋላ ሓንቲ፣ ኣብኣ እንድየ ነይረ፣ ግን ክገልጽ ኣይክእልን እየ።" ዋ፣ ብዛዕባ እቲ ዝነበርካዮ እባ ገለ በለና። ዋ፣ ኣሕዋትካ ዝጸምእዎ፣ ኣሕዋትካ ዝተሰውእዎ፣ እስኻ ዝተነኸስካዮ ተመን፣ እስኻ ዝጸማእካዮ፣ ዝጠመኻዮ ምግቢ፣ ዝነበረካ ኣቃውማ። ሕጂ እንታይ ዝብል ዘሎ መስለካ? ኣብ ኣእምሮኡ እኮ ኣሎ፣ ኣብ ዳታ ናቱ እኮ፣ ኣብ ዲያብር እኮ ኣሎ። ግን ንኽገልጽ፣ ኣነ እየ ደኣ ይብል ከይህሉ። ስለ ዝብል ቃላት ኣይረኽበላን እየ፣ ኣብኡ ከለኻ ጥራይ ሕለፋ፣ ቃላት ኣይረኽበላን እየ ኢሉ እዩ ዝብል ተጋዳላይ። ሕጂ ንነብሱ ውሑዳት ውርጹጻት ድምርማር ናይ ዝኸድዎ መድረኽ ወይ ዘከርቲ ዳእዮም ንታሪኽ ዝዋጉ እምበር ተረኽቲ እዮም ማለት መዝገብቲ ደይኮኑስ ኣብ ኣእምሮኦም ይሕዙ እዮም። ከተዛርቦ በይኑ ብውልቁ ከለኻ እወ ከምዚኣ ዕለት ክስቶ ክስቶ ዝስሙ ከምዚኣ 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 ዝርስዕ ተጋዳላይ የለን። በል ንዓናይ ንሚድያ ንገሮ ክትብሎ ከለኻ ግን ዋ ኣነ ደኣ ብል ከይህሉ ዋ ልዕለይ እኮ ዝፈልጥዎ ኣለዉ። ዋ ኣነ እኮ ታሪኽ ክሰርሕ እየ ተላኢኸ እምበር ኣነ ከምዚ ኢልካ ሕጂ እዚ ዘበናዊ ዘምፅኦ ዳየሪ እንዳመዝገብካ መዓልታዊ መዝገብ እንዳመዝገብካ ይኽየድ ነይሩ ይኸውን። ሕጂ ህዝባዊ ግንባር ንቕያ ክሰርሕ ንናፅነት ከርክበላ እየ ወይ ክሪኣ እየ ይብል ስለ ዘይነበረ ሓደ መዓልቲ ህዝቢ ካባይ ክፅበ እዩ ወይ ማይክሮፎን ኣብ ቅድመይ ወይ ካሜራ ኣብ ቅድመይ ቀኒዑ ከምዚ ገይረ ንህዝቢ ክነግር እየ ዝብል ኣይነበረን። ከማ ዝብል ነይሩ እንተኮይኑ በለፅ ነይራቶ ማለት እዩ፣ ነብሱ ሓበ ነይሩ ማለት እዩ። ከማ ትብል እንታይ ኮንካ ናፅነት ክርክበላ እየ እሞ እዚ ዳየሪ ሒዘዮ ዘለኹ ደሓር ንህዝቢ ወይ ንመንግስቲ ሰነድ ክኸውን እዩ ዝብል ነይሩ እንተኮይኑ ዋ ክልተ መትከል እኮ የላን። ኣብ ፊተራሪ እኮ ይምለስን እዩ። ጅግና ጅግና እዩ፣ ብኣኣ ወይ ይምለስ ወይ ይጠፍእ። ሕጂ ደሓርሲ ከምዚ ክኾነኒ እዩ ዝብል እንተሎ ነብሰ ፍትወት ወይ በለፃ ጥሪ ኣሎ። ስለዚ ከማ ኣይትግበርን እያ ተጋዳላይ። ዋላ እቲ ኣነ ተጋዳላይ ዝበለ ኣብ ፅፍሒ ይሃሉ፣ ኣብ መዝነት ይሃሉ፣ ኣብ ኦፊስ ይሃሉ ዝገልፅ ዘሎ ክንድቲ ዕምቆት ልቡ ወይ የእምርኡ ኣይኮነን። ክገልፅ ኣይክእልን ተጋዳላይ። ኣብኣ ኣልግብ ኣቢለ ፅብቕቲ ሓሳብ እንድያ። ተጋዳላይ ህዝባዊ ግንባር ኣንነት ከም ዘይፈቱ ምሂሩናን ኣርእዩናን እዩ። ኣንነት ኣብ ህዝባዊ ግንባር የለን። ካብ ህዝባዊ ግንባር ዝሰረፀ ኣብ ህዝቢ ኤርትራ ኣነ ዝብል መንፈስ ከም ዘየለ ብሓቂ ኣረዲእካና። ግን ሓደ ነገር ዝገርመኒ ኣሎ። ኣብዚ ግዜ እዚ እዘን ዓለማት ዝኾነ ኲናት የካይዳ፣ ውግእ የካይዳ፣ ዝኾነ ነገራት ይገብራ። ክብገሳ እንከለዋ መን ከማና ኢለን እየን ዝብገሳ፣ ኣፅዋራተን፣ ሓይለን፣ ዕጥቀን ክሳዕ ዓንቀረን ዓጢቐን። ኣብ መንጎ ክህረማ ድየን ገለ ምስ ጀመራ ዘራይ ይፅውዓ። ንሕድሕደን ከዓ ይደጋገፋ። ህዝባዊ ግንባር ግን ዘራይ ኣይደልን እየ ብፅፍረይ ትብል። ኣብ ስራሕ ይኹን ኣብ ቃልሲ ሓንቲ ዘይትጠፍእ ጭርሖ ኣላቶ። ዋ እንታይ እዩ እቲ ምስጢር? ሕጂ እንዳበርሀ ከይድ ኣሎ። ስነ ሓሳብ ህዝባዊ ግንባር ከምዚ ኣካይዳን ኣካይዳ ጎብየ ሕልምና ንረኣናንሲ ቀስ ኢሉ እዩ ዝበፅሕ እንድዩ። ምናልባት ከም ዜጋታት፣ ከም ደለይቲ ናይዛ ምድሪ ዓለም፣ ከም ብልጫ ወይ ዕቤት ነማዕዱ ህዝቢ ነቲ ናይ ጎብየ ኣካይዳ ዘይክንፃወሮ ንኽእል ኢና። ባህርያትና ናይ ዋኻርያ ወይ ናይ ማንቲለ እንተኮይኑ ሲ ምስ ደንጎየና ሲ ገለገለ ምንፅብራቓት ክህልወና ይኽእል እዩ። ጎብየ ግን ቀስ ኢሉ እዩ ዝኸይድ። ፅዒንካዮን ብእግሩ ኸይዱን ኩሉ ሓደ እዩ ጎብየ። ተሰኪሙን ብእግሩ ኸይዱን ኩሉ ሓደ እዩ ጎብየ። ጎብየ ከዓኒ እቲ ኣብ ላዕሊ ዘሎ ክዳኑን ድፉዑን እዩ። መዝግቧ። እቲ ኣብ ላዕሊ ዘሎ በቲ ሓደ ክዳኑ እዩ፣ በቲ ሓደ ከዓ መከላኸሊ ነብሱ እዩ። ጸላኢ ምስ ረኸበ ኣብ መን ዕቆብ? ኣብኡ። ፀሓይን ንፋስን ከይሃርሞ ኸ ብመን ተኸዲኑ ኣሎ? ሕጂ ከምዚ ደቂ ሓወቦይ ክብሉ ከለዉ ሻፍግ ዕውር ወለድ ዝብሉ፣ ሻፍግ ዕውር ወለድ። እንታይ? ሻፍግ ዕውር ወለድ። ህውኽ። እወ፣ ዕውር ይወልድ። ህውኽሲ ሕምብርቲ ወግእ ወይ ቅርኒ ብዕራይ ልዕል ገለ ዓይነት ዝተሃወኸ ሲ ከምኡ እዩ። ህውኽ ዝብእስ ቀርኒ ነክስ፣ እዋ፣ ንኸይድ። ዝርድኦ ክሕፅረሉ ስለ ዝደለኸ እየ እምበር፣ ህውኽ ሰብኣይ ከዓ ሕምብርቲ ወግእ ገለ፣ ሻፍግ ዕውር ወለድ ዝብሉ ኣብ ትግረ። ሻፍግ ዕውር ወለድ፣ ቅልጡፍሲ ዕውር እዩ ዝወልድ። ጉዕዞ ናይዚ ዝበልናዮ መንግስቲ ክድንጉየካ ይኽእል እዩ። ራእናቱ ርሑቕ እንተኮይኑ ይድንጉየካ። እዞም ደቂ ሓወቦይ ከም ዝብለኩም ትግረሲ እቲ ዝሓተትካዮም ቦታ ቀረባ እንተኮይኑ ኣብዚ ይብሉኻ። ከም ዝበልናዮ ጉዕዞ ህዝቢ ኤርትራ እንታይ ክኸውን ከም ዘለዎ እቲ ህዝባዊ ግንባር ዝወሰዶ ኣካይዳ እዩ ንጓዓዝ ዘለና። ከምዞም ደቂ ሓወቦይ ብሄረ ትግረ ኣበይ እዩ እዚ ቦታ፣ ቀረባ ድዩ ርሑቕ ምስ በልካዮም፣ ቀረባ እንተኾይኑ ላካ ንልዩታ እንተኢሎምኻ ቀረባ ማለት እዩ። ብኣፎም። ብኣፎም። እልዩታ። እልዩታ እንተኢሎምኻ ቀረባ። እዋ። እንተ ደኣ ርሑቕ ኮይኑ ከዓኒ ብዙሕ ከይትስንብዶም ስለ ዝፈርሁ እምበር ከናቶም እልዩታ ኣብሉኻ ንርሑቕ ሰዱኻ ብዓይኖም ገይሮም። ሕጂ ጎብየ ቀስ ኢሉ እዩ ዝኸይድ። ማንቴለን ተኹላን ችታን ክህወኹ ይኽእሉ እዮም። እቲ ጎብየ ንነዊሕ ርግኣት፣ ስኽነት፣ ልዋም ዘለዋ ሃገር ንኽውንን ንነዊሕ እዩ ዝጽበዮ። ጎብየ ከም ዝበልኩኹም እቲ ድርዒ ክዳኑን ድፉዑን እዩ። ብልዕሊኡ ኣሎ ድፉዑ እዩ፣ ክሃድም ከሎ ናብኡ እዩ ዝዕቆብ። ክንደይ ዝኣክል ስጋ ኸዓ ሸፊኑሉ ኣሎ ክዳን እዩ። ሕጂ ስነ ሓሳብ ህዝባዊ ግንባር ኣካይዳ ጎብየ ክኸይድ ከሎ ነዊሕ ዝኾኖ ዘጽንዐ ስለ ዝኾነ፣ ምርካቡ ከቢድ ዘግብሮም ባህርያት ማዕድናት ከም በዓል ወርቂ፣ ከም በዓል ኣልማዝ ምርካቦም ከቢድ ስለ ዝገብሮም ዳኣ እምበር ተራ ሓጺን እዮም። ተራ ሓጻዊን እኮ እዮም። ተራ ሓጻዊን እዮም ኣብቲ ኤለመንትስ፣ ኣብቲ ፔሪዮዲክ ቴብል ወይ ከዓ ኣብቲ ናይ ሳይነሳዊ መቑጸሪ ነገራት። እንታይ ደኣኒ ረኺብካ ከተምጽኦም ኣብ ዕዳጋ ከተውርዶም ሃልኪ ስለ ዝወስዱ እዩ ዘኽብሮም። እዚ ናትና ኣካይዳ ከዓኒ ምርካቡ ምስርሑ ከቢድ ስለ ዝኾነ ጉዕዞና ተሪር ይገብሮ፣ ምጽማም ከም ዘድልዮ ይገብሮ፣ ተጻዋርነት የድልዮ፣ ናብ ካልእ ከም ዘይንጽጋዕ ርእስና ከም ንኽእል ዘምርሕ ህይወት እዩ ዝወስደና። ናይ ብሓቂ ገሊጽካዮ። ምኽንያቱ ከምቲ ጎብየ ኣብ ነብሱ ዝኣምን፣ ህዝባዊ ግንባር ከኣ ኣብ ነብሱ ኣሚኑ እዩ ዝኸይድ። ስለዚ ናይ ደገፍ፣ ናይ ራእዩለይ ስምዑለይ ዳንኬራ፣ ናይ ደግፉኒ ፊስካ ዝድግፍ ከም ዘይኮነ ህዝባዊ ግንባር ብዓብዩ ከኣ ህዝቢ ኤርትራ ኣብሪህካለይ። ስለዚ ህዝባዊ ግንባር ሚስጥሩ እቲ ኩሉ ብጽፍረይ ዝብል ኣብ ነብሱ ከም ዝኣምን፣ ነዚ ከባቢና ንብምሉእ ተኸታተልና ከኣኒ ከተብርሃሉ ጸኒሕካ። ግን ሓደ ነገር ዝገርመኒ ኣሎ። ኣብ ውሽጢ ይኹን ኣብ ደገ ወዲ ዜጋ ኤርትራዊ ክነሱ ነቲ ስም ኤርትራ ከጸልም ንሃገረይ ዘይብል ንኸብዱ ንረብሕኡን ጥራሕ ዝነብር ኣብዚ ግዜ እዚ እንተ ዘጋጠመካስ እንታይ ምመለስካሉ ወይ ከዓ እንታይ ምበልካዮ? እቲ እንታይ መስለካ? ኣብ ኩላትና ከነንብባ ምደለኹ። ሕጂ ካብቲ ስራሕ ናተይ ናብዚ ንካሜራ ክጥዕመና መጺና ከም ዘለና ክፈልጡ ኣለዎም ሰባት። ስለምንታይ ሲ ኣብቲ እንዳ ሻሂ ናይ ወይ ቤት ቁርሲ ወይ ቤት መግቢ ናተይ ክንራኸብ ምዃንና ነጊረዮም ስለ ዝነበርኩ ተኸታተልቲ። ካብኡ መምጽኢና ናብዚ ኣብዛ ቦታ እዚኣ ናይ መስኣሊ ክጥዕመና ኢልና ኢና። ኣብኡ መጽሓፍ ነይራትኒ፣ ገለገለ መጽሓፍቲ ነይሩኒ መወከሲ። ፊተውራሪ ሚካኤል ሓሰማ ዝደረሳ መጽሓፍ ነይራ፣ ታሪኽ ወይ ዛንታ ኤርትራ ትብል። ኣነ ንህዝቢ ኤርትራ ዋላ ብዓቕመይ ሕጂ ኮፒ እንዳገበርኩ ክዝርግሓሉ ምደለኹ። ኣብነታዊ ሰብ፣ መራሒ ናይ ገለ ክፍለ ሃገርን ህዝብን ዝነበረ ሰብ እዩ። ዛንታ ኤርትራ ሚካኤል ፊተውራሪ ሓሰማ መጀመርያ 50 እዩ ፕሪንት ገይሩ፣ ኣብ ዓቕምታት ድዩ ዋላ ኣይርድኣንን። ደሓር ደቁ ክስታይ ኣይገበሩን፣ ብዙሕ ኣይተዘርግሐትን። ኣብኡ ዘሎ ታሪኻት ብጣዕሚ እዩ ዝስሕበኒ። ኣብቲ ናተይ ክስታይ ኣላ፣ ዶኩመንት ኣላ። ኣብኣ ሓደ ጭቃ ዓዲ ሲ መሪቐ ዶ ከጥፍኣኩም ረጊመ ይብሎም ነቶም ዓዲ። መሪቐ ንኸጥፍኣኩም ረጊመ። ረጊመ። ሕጂ ኩላትና ህዝቢ ሰብ ክንፈልጦ ዘለና መርገም ጥራይ ኣይኮነ ዘጥፍእ፣ ምረቓ እውን የጥፍእ እዩ። መሪቑ ዘጥፍእ እውን ኣሎ። እሞ እንታይ ገበርናካ? ደሓን መሓረና ደኣ ኣሰልስለልና፣ ኣሰልስለና ማለት ምሕረት ግበረልና፣ ምለሶ እቲ ሓሲብካዮ ዝነበርካ ብሎ እሞኒ ብኣኹም ጉህየ። ስለዚ ከጥፋእኩም እየ፣ ሓዲኡ ግዳም ምረፁ ብሎም። ዋ፣ እሞ መሪቕካ ጥፋኣና ብሎ። ሕራይ ቀደም ዘበን ከብትኻ ሓደ ጓሳ፣ ሓደ ኣፍራይ እንስሳ፣ ኣንስትዮ ክወልዳልካ እሞኒ ቀልጢፈን ተሰሪረን ቀልጢፈን ክወልዳ ፍርያት ናይ ጥሪትካ ክበዝሓ ኢኻ ትደሊ ነርካ። ሓቀይ እየ? እዎ፣ ትኽክል። ኣብ ደቂ ሰባት ከዓኒ ኣንስቶም ኣወዳት ጥራይ ክወልዱ ወይ ክወልዳ ይደልዩ ነይሮም። ኣንስቶም ኣወዳት ጥራይ ክወልዳ። ስለምንታይ? ኣብ ዘበነ ቅድሚት ጉልበት ዘለዎ ዓምጻጺ፣ ጎምጻጺ፣ ገባቲ ስለ ዝነበረ ጉልበት ክህልወካ ስለ ትደሊ ሴፍ ዝመርሑን ፈረስ ዝገርሑን። ፈረስ ምግራሕ እንታይ ማለት እዩ? ፈረስ ሲ፣ ምግላብ። ዘጋልቡ። ዝጋልቡ። እወ። እናጋለቡ ከለዉ ኸዓ ሴፍ ዝመዙ ሰባት እዮም ዝደልዩ ነይሮም። ስለምንታይ ሲ ነቲ ንዓይ ናተይ ዝነበረ ጉዕዞታት ንምእካብ እዩ ነይሩ። ሕጂ እንታይ ይብሎም? በሉ ኣንስትኹም ኣወዳት ውለዳ፣ ከብትኹም ከዓኒ ከምቲ ባህግኹም ኣንስትዮ ይውለዳ ብሎም። ሕራይ ኢሎም ወሲዶም እንተን ምረቓ። እቶም ከብቶም ኣንስትዮ፣ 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 ኣንስትዮ ወሊደን ኣርሓ ሲኢነን ጸኒተን። ጽቡቕ ምንዮት መስሎ ነይሩ ኸውን ነቲ ጓሳ። ነቶም ሰብኡት ከዓኒ ኣንስትዮ ውለዳ፣ ተባዕትዮ ውለዱ፣ ተባዕትዮ ውለዱ። ምስ በሎም ከዓኒ ተሓጒሶም። እወ፣ በቲ ሕጂ ከይነውሓና፣ በቲ መስፍናዊ ኣተሓሳስባ ኬድካ ዘሚትካ ትመጽእ፣ ክትዝመት ከለኻ ኣወዳት ዘለዉ፣ ዘኽተትካ ክቲትካ መሬትካ ተድሕን፣ ከብትኻ ተድሕን ስለ ዝነበረ ተሓጒሶም። ኣወዳት ከኣ ክንደይ ሸባባት ክንደይ ገለ ከኣ ተጠርዮም፣ ኣንስትዮ ስኢኖም ዝወልዳን ዝዘምዳን ከኣኒ ጸኒታ። ጸኒታ። ሕጂ እዚኣ መሪቑ ጥፊእዎ። መሪቑ ጥፊእዎ። ሕጂ እዚ ዘበናዊ ዘሎ ሕቶ ዝመስል፣ መሪቑ ከየጥፍኣካ ኣንብቦ። መሪቑ ከየጥፍኣካ ኣብ ሶሻል ሚድያ፣ መሪቑ ከየጥፍኣካ ኣብ ጸጋታት ዓለም፣ መሪቑ ከየጥፍኣካ። ጸጋታት ዘይመባልዕትኻ ክኾኑ ይኽእሉ እዮም። ዝሓለፈ ግዜ ተንኪፍናዮ ዶ? ሸውሃትካ ዘይመባልዕትኻ ክኸውን ይኽእል እዩ። ኦኬ? ኦ። ሳምታይምስ ሸውሃትካ ንከቢድ ንዓኻ ንጥዕናኻ ዘይከውን ሃበኒ ክትብለካ ትኽእል ኢኻ። ሸውሃት ማለት እኮ ካብ ጎረሮ ንላዕሊ እያ። ካብ ጎረሮ ንታሕቲ እኮ ፍሩስካ እትወላ፣ ሓሰር እትወላ እኮ ብዙሕ ዘገድስ ኣይኮነን። ክሳብ ጎረሮ ዘሎ ግን ጠስሚ፣ ጨው፣ ሽኮር ሃበኒ ክትብለካ ትኽእል እያ። ሰውነትካ ኣይትደልዮን እያ። ሸውሃትካ ግን ሃበኒ ክትብለካ ትኽእል እያ። ሕጂ ሸውሃትካ ሓደ ሓደ ግዜ ዘይመባልዕትኻ ክኸውን ይኽእል እዩ። ትኽክል። ዋ፣ ብዙሓት ኮይና ንመስትያትና ኣበይ እንዳ ንነብር? መስትያት ማለት እኮ ኣብ ቅድመኻ ቆይሙ ዘሎ ንምስልኻ ዝነግር እዩ። ዋ፣ ድሕርኻ ከዳ መን ክነግረካ እዩ? ሓውኻ ጎባጥ ድዩ ማዕኮርካ ዘባል ድዩ መን ክነግረካ እዩ? ሳምታይምስ ጽላሎትካ ምስልኻ እዩ። ፀሓይ ትመርፀሉ ግዜ ኣሎ። ሓደ ሓደ ግዜ፣ ማዕኮርካ ድዩ ጎባጥ፣ ጨጉርኻ ድዩ እንድሕር ትወፅኡ፣ ማዕኮርካ ድዩ ዘባል ዳንካኻ እዚ ካብ መስትያት ንላዕሊ ጽላሎት ሓቂ ትዛረበሉ ግዜ ኣሎ። ሕጂ፣ ነቲ ኾዶ ጉዳይ ንውልቀይ ዝሓስብ እንተኾይነ እዛ ብልጽግቲ ዓለም እየ ዘናድያ። ብልጽግቲ ዓለም እዛ ሕጂ ዘላ ጥዕምቲ እናተኸኸት ትኸይድ ዘላ እየ ዘናድያ። ከም መሪሕነት፣ ከም ህዝቢ ወኪለ፣ ከም ሓላይ ዶበይ፣ ከም ሓላይ ወለዶይ እንተኾይነ ግን ነታ ትመጽእ ዘላ እየ ዘማዕዱ። ሕጂ፣ መሪቑ ከየጥፋኣና እዚ ሶሻል ሚድያ ንብሎ፣ እዚ ብልጽግቲ ዓለም ንብሎ፣ እዚ ሕጂ ዘሎ ኣጋጢምዎን ዘሎ ሃገራት ናብ ጎቦ ክጽግዓ ደረጃ ንቕሓት ህዝበን ከየልዓላ፣ ደረጃ ትሕተ ቅርጸን ከየንበባ፣ ደረጃ ባህርያዊ ጸጋአን ከየንበባ፣ ኣያ ንምድላይ፣ ጎቦ ንምድላይ ዝገበርኦ ጎንበስ ዋጋ ከፊልወን። ሕጂ እቲ ናይ ህዝባዊ ግንባር ወይ መሪሕነት ኤርትራ፣ መሪሕነት መንግስቲ ኤርትራ ዝተነበዮ ትንቢት ዶ ክብሎ ኣነ? ያ። ትንቢት ሕጂ ኣነ እንተዘየንበብክዎ፣ ከንብቦ ጸገም ኣይነበረንን። ከንብቦ ክጅምር እዮም። ምስ ጎቦ ዘይምዃንና፣ ጎንበስ ዘይምባልና፣ ኣድሒኑና ዶ ኣየድሓነናን? እቲ ህዉኽ እኮኒ ተሃዊኹ ከይዱ እዩ። ተሃዊኹ ጸሪፍና እዩ። ተሃዊኹ ርሒቕና እዩ። ነታ ዝበልኩኻ ዓለም ንኽብለጸላ ተጓዒዙ እዩ። መሪሕነት ህዝባዊ ግንባር ተጸበየኒ፣ ርግእ በል፣ ናትካ ብልጫ፣ ናትካ ጸብለልታ ህውኽ ኢልካ ኣይትርኣዮ፣ ኣይትተሃወኸሉ። ቅድመኻ እኮ ስዉኣት ሓሊፎም እዮም። ስንኩላን እውን ክሳብ ሕጂ ቁስሎም ዘይሓወየ ኣለዉ። ክሮኒክ ካብቲ ኣጽዋር ናይ ጸላእትና ዝነበረ ተጻብኦ ዝወረደ ዓይነት ቦምባታት 91 ምስ ኣተና ክሳብ ሕጂ ዘይሓወየ ቁስሎም ኣለዉ። ዘይሓወየ ቁስሎም ኣለዉ። ሕጂ ክልተ ወርሒ ኣይገብርን ኣነ ዝፈልጦ ቅድሚ ናጽነት ቁስሉ ዝወፀ ሕጂ ቅድሚ ክልተ ወርሒ ተሰዊኡ። 30ን ገለን ዓመት ብቁስሊ ከይድዋ፣ ከይድዋ፣ ቲታኖስ ከይድዋ። እግሩ እያ ነይራ ተቖሪጻ፣ በቃ ጋግሪን ገይራ ሕጂ ተሰዊኡ። ሸባብ ዝበሃል ሕጂ ኣብዛ ቀጻላ ግዜ። ሕጂ እንታይ መስለካ? እቲ ስምብራት ከይዱ እዩ። እቲ መሪሕነት ተጸበየኒ እንዶ ውልቃዊ ኸ ኣይትሕሰብ። ውልቃዊ ከይሓሰቡ ዝኸዱ ኣለዉ ኸ። እዛ ረጊጽናዮ ዘለና ውልቃዊ ከይሓሰቡ ገዲፎማ ዝኸዱ ኣለዉ። ኣብዛ ረጊጽካዮ ዘለኻ ኣርባዕተ ጋርና። ሕጂ እዚኦም ነታ መጻኢት እናረኣዩ እንተኸይዶምሲ ንስኻ እንታይ ኾንካ ኢኻ ነዛ ህውኽቲ ዓለም ትህወኸላ ዘለኻ? ህውኻት ዓስቦም ኣለዎም ስለ ዝብል እቲ መሪሕነት፣ እቶም ህውኻት ኢና ዝብሉ ናይ ሕጂ ቢያቲ ኢና ንደሊ ዝበሉ መረረ ኣብ መንግስቲ ኤርትራ ኣትዮም። ንናይ ቀደም ዝፈልጥ ሲ ኢለካ ኣነ፣ ንናይ ህዝባዊ ግንባር ኣብቲ ስእሊ ምናልባት ካሜራማን ምጽዎ ኾኑ፣ ፔን ኦፍ ዎር ትብል ኣላትኒ። እታ ናይ ፈንቅል፣ እቶም ካሜራማን ወሲዶማ እንተኾይኖም፣ ሕጂ ዓለም ኣብ ቃዛ፣ ኣብ ሊባኖስ፣ ኣብ ኩለን ኣዕራብ፣ ኦማን፣ ጆርዳን፣ ኢማራትስ ይርእይዎ ኣለዎም፣ ይርእይዎ ኣለዉ። ህዝቢ ክቃጸል፣ ክቕበር፣ ክነድድ፣ ክመውት። ንዓይ ሳርፕራይዝ ኣይኮነን እዚ። ድንቂ ኣይኮነን ንዓይ፣ ተኣምር ኣይኮነን ንዓይ። ብኸፊል ዝረኣኽዎ ኣሎ፣ ብዶኮመንት ዝሓዝክዎ ኣሎ። እታ የማነይቲ ክፍሊ ካብታ ፈንቅል ትብል ሪኢኹማ እንተኾንኩም፣ ካብዚ ናይ ቃዛ እንታይ ዘፍሊ ኣለዎ? ሕጂ መን ኢኻ ንስኻ ደንጋጺ ትኸውን ወይ ተደናጋጺ ትኸውን? ህዝቢ ኤርትራ ኸ ኣይደመየን፣ ኣይዘኽተመን፣ ኣይተሰወን፣ ኣይሰንከለን፣ ካብ መረበቱ ኣይተመዛበለን። ሕጂ ንዓይ ዋላ ሓንቲ እዚ ሕጂ ንሪኦ ዘለና ብዙሕ ድንቂ ኣይኮነን። ንመሪሕነት መንግስቲ፣ ንተጸባይነት መንግስቲ ዘናሹ ግን ኤርትራውነት ዘይፈልጥ፣ ራእይ ዘይብሉ፣ ትጽቢት ዘይብሉ፣ ዓቕሊ ዘይብሉ ኢለ እየ ዝገልጾ። ሳዋ፣ ሳዋ፣ ሽኩ። ሳዋ ሽኮር ኢንተርቴይንመንት።